سلام كما يتخونو فتواتن كبوراتن تخطاتلتي تغراي برودكاست سيرفيس نسعات تدالو حدش سنا قدسن حابيتاتاتن هو تالق لغ هزان محالي التقلاي بچك كان تقاتي لازبل عزيو زسن بالمرد دحريتيس عنكلتن معالتات مسمع سعبو نتصفى بزوحات نابحازن كيروالو عب كتلت محالي التقلاي عمل كيتو كلت تتر ترتي قبن نياتات نبوليس دهابو قال بتعم مسن بدن چك كان استمال ارمخانو ونستسمع خينو كاتيل موان كلو ونسلست ميليون بر كاب سدرابي تانخ قبلو زي قبرو وزن بورو سعري ناي چك كانو امچ افزر اي خينو ركب بوليس كوميشن مدعيو زعزوا سكعتو وردا ተቀናጂው አዋላቱ አዋፊሩ ዝንቀሳቀስ እንዳሰርሐ ልክ አውሰስ ወርሃ ብዝዕዝን መልክዑ ንሕና ድልየትና ብህወታ ክንረኽባ እዩ ዝዓር ንገብር ነርና ኣጋጣሚ ግን ህወታ ሓሊፋ ኢና ረኺብና እያ ተኸሰስቲ እውን ተጠርጠርቲ ሒዝና ኢና ኣብዞ ምብራቅ ትግራይ ሕማም በለስ ተኸሲቱ ከም ዘሎን ግቡእ ምክልኻል ክግበረሉ ዘቐረበ ፃውዒትን ሓሙሽተ ዓለምለኻ ትካላት ተሓለቕ ሰብኣዊ መሰላት ዘቕረቦ ፃውዒት ዝምልከቱ ኣገደስ ዝብል ናይ ምዕባለታት ክንነግረኩም ተቐሪብና ኣለና ፈለማ ግን ጅግንነት ተጋሩ ዳግማይ ኣብ መላእ ዓለም ዝተቓልሐሉ ዓወት ውግእ ወፍሪ ኣሉላ ብክብ ዝበለ ሓበን ይዝከር ኣሎ ኣብ ቆላ ተንቤን ማእኸል ስሕበት ፀላኢ ኣብ ሸውዓተ ሕጎም ዝተደሃኸሉ ሓይሊ ሰራዊት ትግራይ ብጅግንነት ዝተመስከረሉ ንልፍንታውያን ፀላእቲ ራዕድን ስዕረትን ዘልበሰሉ ታሪካዊ ዕለት ብተጋሩን ፈተውቶምን ንመስተንክራዊ ስርሒ ሰራዊት ትግራይ ይሙገስ ኣሎ ህዝቢ ትግራይ ጩራ ብርሃን ዝረኣየሉ ዕለት ዘለኣለማዊ ክብርን ሞገስን ንኩሎም ንስለ ትግራይን ዝተሰውኡ ጀጋኑ ትግራይ ይኹን ብምባል ኣብ ትግራይና ዝረአ ዘሎ ቅትለ ሰባትን ስርቂ መሰረተ ልምዓት ጠጠው ክብል ገበንኛታት ብሕጊ ክሕተቱ ንፅውዕ ሰላም ትግራይና ናብቲ ዝበለዘ ምዕራፍ ክበፅሕ ፍቕሪ ዝዓሰለላ ፍትሒ ዝነገሰላ ትግራይ ክትከውን ዝተመዛበለን ዝተሰደደን ህዝብና ንዓዱ ተመሊሱ ክራኸብ ሕረስ ሓረስታይ ንገድ ነጋዳይ ኮታስ ርሂፁ ዝበልዕ ኩሉ ሕለፍቲ መሓላለፍ ዝበሃለሉ ልዕልና ሕጊ ክኽበር እዚ ንክኸውን ድማ ማሕበረሰብን ኩሉ ዝምልከቶ መንግስቶ ኣካልን ኢድን ጓንትን ኮይኖም ብቐፃሊ ክሰርሕልዋ ብምቕራብ ናብ ሓደሽትን ኣገደስን ሓበሬታታት ናይ ሰዓት ክነስግረኩም ታለግለግ ህፃን ማህሌት ተኽላይ ብጭካ ነተቐቲላ ዝብል ኣዝዩ ዘሰንብድ ዜና ድሕሪ 92 መዓልትታት ምስምዑ ስዕቡ ንተስፋ ብዙሓት ናብ ሓዘን ቀይርዎ ኣሎ ኣብ ትግራይ ዘዋ ማእኸል ኣብ ከተማ ዓድዋ ብ10 መጋቢት 2016 ዓ.ም መንነቶም ብዘይተፈልጡ ዝተባሃሉ ውልቀ ሰባት ዝተወስደት ትሕቲ ዕድመ ዝኾነት ህፃን ክሳብ ሎም መዓንቲ ዳህያ ክርከብ ብዘይምኽኣሉ ካብ ኣባላት ስድራ ቤት ሓሊፉ ንብዙሓት ድቃስ ዝኸልአ ጉዳይ ኮይኑ ፀኒሑ ሎሚ ግን ዝሕዝን መርድእ ተሰሚዑ ኣሎ ህይወት ዕሸል ማህሌት ተኽላይ ዘጥፉ ተጠርጠርቲ ቀቲሎም ከም ዝቐበርዋን እምነት ሂቦምስ ዝቐበርሉ ቦታ እውን ንፖሊስ ኣርእዮም ኣለው ብሰንሰለት ተሓይሮም ተዓጅቦም ኣብ ልዕሊ እዛ ምድሪ እሞ ድማ ኣብ ልዕሊ መቃብር እዛ ህፃን ደው ኢሎም መሓውሮም ድማ ዓቕሚ ረኺበን ኣብ ጥቓ መቃብር ናይቲ ህፃን ጠጠው ኢለን ኣለዋ ኣብ ቅትለት ማህሌት ተኽላይ ኣመልኪቱ ክልተ ተጠርጠርቲ ገበንኛታት ንፖሊስ ዝሃቦ ቃል ብጣዕሚ መሰንበድን ጭካነ ዝተመልኦን ኮይኑ ዝተረኽበ ኮይኑ ግዳይ ዝኾነት ማህሌት ዩኒቨርሲቲ ፓን ኣፍሪካኒዝም ኣብ ዝህነፀሉ ከባቢ ካብቶም ቀተልቲ ኣብ ናይ ሓዲኡ ኣብሕጎ ኣብ ዝኾነ ገዛ ቀቲሎም ከም ዝቐበርዋ እውን ተረጋጊፁ ኣሎም ቀተልቲ ብሓይልታት ፀጥታ ተዓጅቦም ናብቲ ቀቲሎም ዝቐበርሉ ገዛ ዘርእዩ እንትኸውን ስድራ ቤት ግዳያት ኣካላት ፀጥታ ቀተልቲ ገበንኛታት ዓበይቲ ዓዲ ናብቲ ቦታ ተረኺቦም ከም ዝረኣይ እውን ተገሊጹ ኣሎ ፖሊስ ትግራይ ንፖሊስ ዞባ ማእኸልን ፖሊስ ምምሕዳር ከተማ ዓድዋን ብሓባር ብምዃን ንገበን ጭውያን ቅትለትን ማህሌት ተኽላይ ዓሚቑን ክትትልን ምርምራ ክገብሩ ምቕናዮም እውን ተፈሊጡ ኣሎ ጓል 16 ዓመት ማህሌት ተኽላይ ቅድሚ 92 መዓልትታት ኣጋምሸት ናብ ቤት ትምህርቲ ቋንቋ እንግሊዝኛ ትኸደሉ ኣብ ዝነበረ እዋን ከም ዝተጨወየ ዝሓበረት ምዕባይ ሓፍታ እቶም ንማህሌት ከም ዝሓዙን ንኽእለቅዋ ሚልዮናት ዝሓቱ ዝነበሩን ውልቀ ሰባት ክልተ ግዜ ናብ ወላዲኣን ናብ ኣቦኣ ስልክ ደው ኢሎም ከም ዝነበሩ እዩ ንቢቢሲ ተዛሪባ ነይራ ድምፃይ ሰማዕናዮን ቅድሚ 2 ሰሙን ዝኸውን ሓንቲ ግዜ ደው ኢሎም ነይሮም ዝበልናኩም ትቕርቡ ዲኹም ድማ ኢሎም ባባ ሓራይ ብምንታይ ክህበኩም ከመይ ክህበኩም ኢሉ ኣዘራሪብዎም ቀርብ ኣብ ዝበልናካ ክትቀርብ ኢኻ ተዳሎ ጥራሕ ኢሎሞ ስልኮም ኢና ንፅበ ኣለና ክትብል ህፃን ማህሌት ተኽላይ ካብ እትጭወቅ 21 መዓልትታት ተፀኒሓ መብርሂ ዝሃበት ሓፍታ እቲ ስልኪ ዝተደወለሉ ወቅቲ ማህሌት ተቐቲላ እናሃለወት ተወሳኺ 3 ሚልዮን ንምርካብ ዝዓለመ ኣዝዩ ከቢድ ጭካነ ዝተመልኦ ተግባር ምዃኑ እዩ ሎሚ ዝወፅ ሓበሬታ ኣረጋጊፅዎ ዘሎ ተምሃሪት ማህሌት ኣብ ከተማ ዓድዋ ዓዲ ማሕልኻ ተባሂሉ ኣብ ዝፅዋዕ ከባቢ ካብ ዘሎ መንበር ገዛኣ ባርሰላም ተባሂሉ ናብ ዝፅዋዕ እቲ ቤት ትምህርቲ ቋ
ቋንቋ ዝርከበሉ ቦታ ትኸይድ ነይራ ኣብቲ ዕለት ካብ ቤት ትምህርቲ ምስ ተመለሰት ብዙሕ ከይፀንሐት ናብ ማእኸል ቋንቋ ንምኻድ ተቐላጢፋ ምውፃኣ ተዘኻኽር ዓባይ ሓፍታ ሰዓት ኣኺልዋ ስለ ዝነበረ ናብ ቤት ትምህርቲ ክትከይድ ትጓየ ነይራ ንኣደና ቅርሺ ሃብኒኢላ ንባጃጅ ዝኸውን 10 ቅርሺ ተቐቢላ እናጎየት እያ ኸይዳ ናብ መሓዝ ኣደው ኢላ እውን ይመፅእ ኣለኹ ኢላ እታ ብምባል እቲ ዝነበረ ኩነታት ኣዘኻኺራ ነይራ እያ ወሲኻ ድማ ናብ ትምህርቲ ቋንቋ ክትከይድ ዲቪዛ ቀይራ ወፂያ ኣብ ፅርግያ ዝረኸበቶም ንኣሽቶ ኣሕዋታ ናብ ገዛ እትያ ባጃጅ ተሰቂላ ኸይዳ ናብ መሓዝ ኣደው ኢላ እውን ይመፅእ ኣለኹሞ መንበር ሓዝለይ ኢላታ ነይራ ናብ መምሃሪ ክፍሊ ግን ኣይበፅሐትን ኣይኣተወትን እቶም ዝሓዝዋ ከዓ ኣብታ ተመሊሳ ናብ ገዛኣ እተኣትወላ ዝነበረት ሰዓት ምሸት ሰዓት 2 ናብ ባባ ደው ኢሎም ቅርሺ ክፈል ከም ዝበሉ እታ ሓፍታ ብዛዕባት ዝነበረ ኩነታት ተዘኻኺራ እያ ተምሃሪ ማህሌት ተኽላይ 16 ዓመት ካብ እትመልእ 2 ወርሒ እውን ኣይገበረትን ኣብዛ ዓመት ናብ ካልኣይ ደረጃ ዘእቱ ሃገራዊ ፈተና ሻምናይ ክፍሊ ንምፍታንን ፅቡቕ ውፅኢት ንምምፃእን ጎና ጎኒ ትምህርታ ካልእ ናይ ሓገዝ ትምህርቲ ቋንቋ ብምምሃር ምድላዋት ትገብር ዝነበረት ህፃንን ንፍዕትን እያ ነይራ ስድራኣ ዕድብትን ካብ ገዛኣ ወፂያ ዘይትፈልጥን ቆልዓ ብምባል እዮም ዝንእድዋ ኣጋምሸት 10 መጋቢት 2016 ዓ.ም ግን መንነቶም ብዘይተፈልጡ ዝተባሃሉ ውልቀ ሰባት ነታ ባጃጅ ተሰቂላ ትኸይድ ዝነበረት ትሕቲ ዕድመ ቆልዓ ጨውዮም ከም ዝወሰድዋ ኣባላ ስድራ ቤታ ክገልፁ ድሃያ ክረኽቡን ክደኽሙን ፀኒሖም እዮም እቶም ጨካናት ጨወይቲ በቲ ናይ ውልቃ ቴሌፎን ናብ ስድራኣ ደው ኢሎም ድማ ከም ዝወሰድዋን ገንዘብ ከም ዝደለዩን ኣረጋጊፆም ነይሮም እዮም ሚልዮን ተኽላይ ዝተባሃለት ሓፍታ ንቢቢሲ ኣብ ዝሃበቶ ቃለ ምሕትት ሸዓ ናብ ባባ ደው ኢሎም እዚ ቁፅሪ ስልኪ እዚ ትፈልጦ ዶ ኢሎሞ እንታይ ኢኹም ትቕልዱ ናይ ጓሌ ስልኪ ከመይ ኢሉ ይጠፍአኒ መን ኢኻ ኢልዎም ጓልካ ኣብ ኢድናያ ዘላ ብሂወት ክትረኽባ እንተደሊኻ 3 ሚልዮን ብር ቀርብ ኢሉ እታ ስልኪ ዓፂዋ ብምባል ብዛዕባ እቶም ጨወይቲ ኣዘኻኺራ ኣላ ብድሕሪኡ ድሕሪ 9 መዓልቲ ንካልኣይ ግዜ ከም ዝደወሉን ስድራ ዝሓተትዎ ገንዘብ ንምኽፋል ምድላዋት ይገብሩ እንተሃልዮም ምሕታቶም እውን ኣዘኻኺራ እያ እቶም ኣረሚናውያን ጨወይቲ ግን ንወላዲኣ 3 ሚልዮን ብር ክኸፍሉ ኣብ ዝሓትሉ ዝነበሩ ወቅቲ እታ ለግለግ በዓልቲ ተስፋ ማህሌት ተኽላይ ቀቲሎማ ከለዉ ምዃን እዩ ሎሚ ወፂኡ ዘሎ ሓበሬታ ዘመልክት ዘሎ ንህፃን ማህሌት ምስ ጨወይዋ ንብፅባሒቱ ከም ዝቐተልዋ እንኮላይ መቃብራ ዝተረኽበሉ ናይ ልሙዓንቲ ሓበሬታ ዘመልከተ ኮይኑ ንሳቶም ግን ንማህሌት ቀቲሎም እናሃለው ድሕሪ 9 መዓልቲ እውን ልዕሊኡ ክትህበና እትኽእል ሰብ ከም ዝኾንካ ንፈልጥ ኢና እተን ዝብልናካ ኣብ ዝብልናዮ ሰዓት ክትቅርበልና ኣለካ ከም ዝበልዎ ካብ ዝወፃእ ግን ዝበልዎ ከም ዘይነበረ እዩ ንወላዲኣ ዝሓተትዎ ሕቶ ኣመልኪታ ሓፍታ ኣቐዲማ ንቢቢሲ ዝሃበት ሓበሬታ ዘመልክት ተምሃሪት ማህሌት ኣብ ድሮ እታ ዝጠፍአትላ መዓልቲ ምሸት ኣብ በረንዳ ገዛኣ ኮይና ኣብ ገዛውቶም ዝተፀግዑ ዘየለለየቶም ሰባት ርያ ከም ዝነበረትን ንኣቦኣ ሓቢራቶም ከም ዝነበረት እትገልጽ ዓባይ ሓፍታ ባቢ ጸሊም ዝተኸደኑ ዝተፀጉዕ ሰባት ኣለዉ ንዓረኣዮም ኢላቶ ወፂኡ መብራህቲ ኣብሪሁ ምስ ረኣየ ፈሪሕ ክኢኽትኾኒ ወይ እውን ለያዊ እዮም ዝኾኑ ኢልዋኣት እዩ ንሳ ከዓ ከፍርሑካ ሓደ በዚ እቲ ሓደ በቲና ኣሎ ኢላ ነጊራቶ ነይራ እዚ ክመፅእ ግን መን ሓሲቦ ነይሩ ብምባል እታ ነብሳ ዝነገራ ማህሌት ተኽላይ ቀተልታን ጨወይታን መን ምዃኖም ኣቐዲማ ንወላዲኣ ሓቢራ ከም ዝነበረት እያ ተዘኻኽር ድሕሪ 92 መዓልትታት ግን ስድራ ቤታ መርድእ ተነጊርዎም ጭካነ ዝመልኦ ቅትለት ህፃን ማህሌት እውን ልብኻ ዝሰብር ሓዘን ወሊዱ ኣሎ ኣብ ከተማ ዓድዋ ንልዕሊ 3 ወርሒ ተጨውያ ዝነበረት ሓፍትና ማህሌት ተኽላይ ኣብታ ተወሊዳ ዝዓበየትላ ከተማ ዓድዋ ኣብ ፍሉይ ቦታ እንዳ ቻይና ተባሂሉ ፅዋዕ ተቐቲላ 2 ጥርጡራት እውን ገበናሕቲ ሽፌር ዝርከብዎም ኣብ ቁፅፅር ውዒሎም ከም ዘለዉ እዩ ተሰሚዑ ዘሎ ተጠርጠርቲ ኣብ ቁፅፅር ምውዓሎም ስዕቡ እዩ ሬሳ ማህሬት ክርከብ ዝኽኣለ ዝብል ሓበሬታ ካብ ነበርቲ ትከባቢ ዝወፅእ ዘሎ ኮይኑ ፖሊስ ዘባ ማእኸል እውን ነዘመልኪቱ ኣብ ዝሃቦ መግለፂ ንኣስታት 3 ኣዋርሕ ተጨውያ ዝነበረት ሰገን ማህሌት ተኽላይ ተጠርጠርቲ ብዝተገብረሎም ፅዑቕ ምርመራ ኣብ መወዳእታ ንዝጨወይዋ ሰገን ቀቲሎም ከም ዝቐበረዋ ምእማኖም ኣፍሊጡ ኣሎ ሓላፊ ምርመራ ገበን ዞባ ማእኸል ኮማንደር ፀጋይ ኣሰፋ ን4.4 ሬድዮ ኤፍኤም መቐለ ብስልኪ ኣብ ዝሃቦ ቃል ምሕትት ከም ዝገለጾ እቶም ወይቲ ማህሌት ተጠርጢሮም ፅዑቕ ምርምራ ክግበረሎም ፀንሐ ኣካላት ነቲ ገበን ከም ዝወዓልዎ ምእማኖም ስዒቡ ነታ ግዳይ ኣብ ከተማ ዓድዋ ኣብ ከባቢ ዩኒቨርስቲ ፓን ኣፍሪካኒዝም ተባሂሉ ኣብ ዝተሓረየ ቦታ ቀቲሎም ከም ዝቐበርዋ ኣሚኖም ኣለዉ ኢሉሎም እቶም ተጠርጠርቲ ኣበይን ከመይን ከም ዝቐበርዋ ባዕሎም ናብቲ ዝተቐብረትሉ ቦታ መሪሖም ብምውሳድ ነቲ መቃብር ኣርኦምና ኣለዉ ኣነ እውን ኣብኡየ ዘለኹ ዝበለ ኮማንደር ፀጋይ ኣሰፋ ሕዚ ዝተቐበረትሉ መቃብር ተፋሒሩ ኣስከሬና ምስ ወፀ ነታ ኣስከሬን ምርመራ ከም ዝግበረሉ ሓቢሩ ኣሎ ኣብ ዝተደሪኾም ተወሳኺ ሓበሬታ ዘካፍሉ ዘሎ ወገናት ድማ ቅድሚ ሒደት ሰሙን ኣብ ዘላትሉ ቦታ ይፈልጥ ነይረ እየ እሞ ቅርሺ ሃቡኒ ክሕብረኩም ዝበለ ሰብ ከም ዝነበረ
እዚ ድማ ናይ ትግራይ ፖሊስ ሓበሬታ ከም ዝበጽሖ ድሕር እዚ እቲ ወዲ ማለት ነባር ፖሊስ እዩ ተባሂሉ ኣብ ትሕቲ ቀይዲ ውዒሉ ነይሩ ዝብል ሓበሬታ ከም ዝወፀ እዮም ዘመልክቱ ናይ ፀጥታ ኣካላት እውን ንከታተሎ ኣለና ኢና ኢሎም ነይሮም እዮም ንሱ ኸ ኣካል እቲ ምርመራ ኮይኑ ዶ ይኸውን ዝብል ሕቶ ዘልዕሉ ዘለዉ ኮይኖም እቶም ኣብ ማሕበራዊ ሚድያ ምስ ፍቅረኛ ኣያ ዘላ ይጠፍአትን ዝበሉ ኣካላት ከ ስለምንታዮም ከም ኢሎም ብምንታይ ምክንያት ከ እዮም ከ ናብ ከምዚ ዓይነት መደምደምታ ክበፅሑ ክኢሎም ዝብል ሕቶ እውን ኣቕሪቦም ኣለዉ እቲ ኣብ ዘላቶ ይፈልጥ እየ ዝብል ዝነበረ ኣብ ትሕቲ ቀይዲ ውዒሉ ዝተባሃለ ነባር ፖሊስ ከ መዚ ቅትለት ርክብ ኣለዎ ዶ ይኸውን ተፈትሑ ድዩስ ወይስ ኣብ ቤት ማእሰርቶ ኣሎ ብሱርኸ ንምንታይ ዕላማ እዩ ከምኡ ዝብል ዝነበረ ዝብል ሕቶ ዘለዓል ኮይኖም ኩሉ ነገር ንህዝቢ ዕላዊ ይኹን ህዝቢ ይፍለጦ ዝብል ለቦዋ ኣቕሪቦም ኣለዉ ብዛዕባ እዚ ሕልኽልኽ ዝበለ ገበን ናይ ፖሊስ ምርመራ ውፅኢት ይኹን ካልእ ብዝግባእ ተሰኒዱ ህዝቢ ክፈልጦን ገበንኛታት ክቃልዑ ኣምሃራይ ዝኾነ ስጉምቲ ክውሰደሎምን ክግበር ከም ዘለዎ እዚ ጉዳይ እዚ ናይ ደቂ ኣንስትዮ ጉዳይ ጥራሕ ዘይኮነስ ናይ ኩሉ ሕብረተሰብ ጉዳይ ምዃኑ ናይ መንግስቲ ኣካላት ከይትረፈ ድምፆም ከስምዕሉ ከም ዝግባእ እዩ ዝሕተት ዘሎ ኣብ ልዕሊ ደቂ ኣንስትዮ ተጋሩ ኣሕዋትና ዝፍፀም ዘሎ ኣረሜናዊ ግፍጣት ኢሎም እውን ብዘስካሕክሕ መገዱ ዝቕፅል ዘሎ ምዃን እዩ እዚ ናይ ሎም ማዓንቲ መሰንበድ ዜና ዘመልክት ቅድሚ ሰሙናት እውን ካብ ከተማ መቐለ ዝተሰምዐ ልብስ ሰብር ሓበሬታ መቐፀልታ ናይ ትፀንሐ ኮይኑ ንብዙሓት ተንቢዕ እዩ ኣብ ከተማ መቐለ ቤት ትምህርቲ ቃላሚኖ ብትምህርታ ንፍዕትን ብመንፈሳዊ ሂወታ እውን ጠንካራ ዝነበረት ምዃና ዝንገረላ ተምሃሪት 10ይ ክፍሊ ንእስቲ ቤተልሄም ገብሮ ሚካኤል ድሃያ ከም ዝተሰኣነ ክንገር ፀኒሑ ድሕር ሰሙን ብዘስካሕክሕ መገዲ ምቕታላ ከቢድ ቁጥዐ በጊሱ እንትኾነ ትቁጣዓ ክቕፅል ከም ዘይከኣለ ዝፍለጥ እዩ ተምሃሪት ቤተልሄም ገብረ ሚካኤል ነጋሽ ተባሃለት ነባርነታ መቐለ ክፍለ ከተማ ዓዲ ሓቂ ኣብ ከባቢ ዓዲ ሓውሲ ናይ 10ይ ክፍሊ ቀላሚኖ ተምሃሪት ዝነበረት እንትኸውን ሰንበት 11 ግንቦት 216 ዓ ምት ሰዓት 2 ንግሆ ካብ ገዛ ምስ ወጠት ዳሃያ ጠፊኡና ዝብል መልእኽቲ ምዝርግሑ ድሕሪ ሓደ ሰሙን እዩ ኣለሻ ሓፍትና ምስተወድአ ኣብ ከባቢ ደብሪ ብዘስካሕክሕ መገዲ ተቐቲላ ከም ዝተረኽበት ዝዝከር እዩ ቤተልሄም ገብረ ሚካኤል ነጋሽ ጓል 17 ዓመት ኮይና ኣብ ቤት ትምህርቲ ቀላሚኖ 10ይ ክፍልና ተምሃረ ፀኒሓ ንዕረፍቲ ናብ ገዛኣ ምስ መፀትን ወፂኣ ዝተረፈት ንዕሸል ተስፋ ፅባሕ ትግራይ ዝነበረት ምዃና እያ ድሕረ ባይታኣ ዘዘኻኽር እዚ ዝደስከለ ሞራል እዚ ከም ህዝቢ ናበ ይወስደናኣሎ ህዲ ኢልና እንተዘይዘቲናን ኣብ ልዕሊ እቲ እምራሓለኹ ዝብል ውድብን መንግስትን ፀቕጢ እንተዘይፈጢርናን ሓደ ፍታሕ እንተዘይመፅኡን ከይዲ ትግራይን ተጋሩን ኣብ ሓደጋ ምዃኑ ደጋጋሚ መጠንቀቕታ ክወፅእ ቀኒ እዩ ጨከናትን ደናቑርን ናይ ኢዶም ክረኽቡ ፍትሒ ንሕተት ኣብ ትግራይ ይፍፀም ዘሎ ገበን ጩውያን ቅትለትን ካብኡ ድማ ናይቲ ገበን ርሕቐት ገበንኛታት ዘይተሓዝሉ ኣግባብ ክረአ ከሎ ብተራ ገበንኛታት እዩ ዝፍፀም ዘሎ ኢልካ ምሕሳብ እውን ከቢድ ምዃን እዩ ተዓዘብ ዝገልፁ ኣቐዲሙ ዘውዱ ክብረይ ኣሕሊፈ ኣይህብን ስለ ዝበለት ኣብ ማእኸል ከተማ መቐለ ብምኪና ተረጊፃ ሂወታ ንክትሓልፍ ዝተፈርደላ ንእስቲ ምዃና ዝዝከር እዩ ብድሕሪ እቲ ፍፃመ እዚ ናይ ከተማ ሽፍትነት እዚ ዝፈፀመ ኣካል ናብ ፍርዲ ክቐርብ ኣለዎ ፍትሒ ንዘውዲ ምሕታት ፍትሒ ንበዓልካ ምሕታት እዩ ዝብል ሕቶ ክቐርብን ፀቕታት ስካዕ ህዚ ከቋርፅ ከም ዘይከኣለ እውን ዝፍለጥ እዩ ኣብ ቀረባ እዋን ግን ምክትል ኮሚሽነር እዩ ዝተባሃለ ምርመራ ጓል ኣንስተይቲ ዘውዱ ንዝከታተሉ ፖሊሳት ክፍለ ከተማ ሓድነት ከተማ መቐለ ፀቕጢ ይፈጥር ምህላው ዘመልክት ድብዳቤ ኣብ ማሕበራዊ መራኸብታት ክዘዋውር ከም ዝተረኣየ ኣይርስዕን ምክትል ኮሚሽነር ፖሊስ ትግራይ ብዛዕባ እቲ ድብዳበ ዝምልከት መልሲ ዘይመሃቡ ድማ ሓቀኛ ድብዳበ ከይኮነ ኣይተርፍና ተባሃለ ዝርከብ ኮይኑ ሎሚ ድማ ተመሳሰልቲ ገበናት ምፍፃም ምቕፃሎም እቲ ጉዳይ ሕቶ ዘበግስ ኮይኑ እናቐፀለ እዩ ወፂኢካ ዘይምምላስን ጭውያን ሓዊሱ ብተደጋጋሚ እናተባረኸቱ ካብቶም ኣዝዮም መሻቐልቲ ፍፃመታት ትግራይ ኮይኖም እዮም ዘለው ብፍላይ ኣብ ደቂ ኣንስትዮ ትግራይ ዝፍፀም ዘለዎ መነወር ግፍዕታት መወዳእታት ዘይብሉ ኮይኑ ይርከብ ካልእ ግዳይ ቅትለት ዝኾነት ጓል ኣንስተይቲ መንኮ እንትኾን ዝብል ሕቶ ዘበገሰት ኣብ ሰለኽለኻ ዝተቐትለት ከም ዘላ ክግለፅ ፅንሐ ኮይኑ ክሳብ ሕዚ ብዛዕባ እዛ ግዳይ እዚኣ ዝምልከት ሓበሬታ ዘይምውፅእ እውን ገበናት ናይ ምስዋር ተርእዮ ከይህሉ ጥርጣረታት ወሊዱ ይርከብ ይርጋ ገብረ መድህን ዝተባሃለ ንጡፍ ትግራዋይ ኣብ ዘርጎ ሓበሬታ ቅድሚ 2 ወርሒ ኣቢሉ ብ17 መጋቢት ምሸት ሰዓት 1 ፍረቓን ዝኸውን ሓንቲ ጓል ኣንስተይቲ ካብ ከተማ ሰለኽለኻ ውፅእ ኢልካ ካብ ዓቐብ ስርዐ ውርድ ኢልካ ኣብ ዝርከብ ውሽጢ ሓደ ቢንቶ ተቐቲላ ተረኺባ ዝበለ ኮይኑ ቀቲሎማ ጥራሕ ኣይኮነን ገፃ ከይፍለጥ ኣስናን ኣርጊፎም መንጋጋኣ እውን ኣመሓላሊፎሞ ብዙሓት ከም ዝደፈርዋ ዘፍልጥ ዘስካሕክሕ ምልክታት ንከባቢኣ ዝሸፈነ ደምን ፀጉራ ኣሕፂሮም ቆሪፆማ ምንም ምልክት ከይርከባ ገይሮም ብጣዕሚ ብዝረቐቐ ስልቲ እዮም ቀቲሎማ ኣሰራ ከይርከብ ድማ ኣብ ትሕቲ ቢንቶ ሓቢኦማ ኸይዶም እቲ ትርከብ ኳስ ገፃ ተበላሽ እዩ ነይሩ ብምባል እቲ ፍፃመ ካብ ሰብኣዊ ባህሪ ኣዝዩ ዝረሓቐ ምዃኑን ጭካነ ዝተመልኦ ምዃኑን እዩ ገሊጹ ነይሩ ወሲኹ ድማ ጉዳይ ናይታ ግዳይ ብዝምልከቶም ናይ ፀጥታ ኣካላት ዝተተሓዘ እንትኾን ድሃይ ዝጠፍኦ ኣካል ኣብ ምምሕዳር ወዳ ላዕላይ ቆራሮ ከተማ ስለኽለካብ ዝርከብ ከቤት ፅሕፈት ፖሊስ ምሕታት ዝኽእል ይመስለኒ ብምባል እዛ ንእስቲ ቅድሚ ምቕባራ ኣድላይ ዘበለ ምርመራታት ክካየድ ዓይደር ተወሲዳ ከም ዝነበረት እውን
ሓበሬታ ረኺበ ኣለኹ ኢሉ ኣሎ። እንተኾነ ብዛዕባ እዛ ግዳይ እዚኣ ክሳብ ዚ ሰዓት እዚ ዝኾነ ሓበሬታ ኣይወፀን ዘሎ። በዚ ደው ዘብል ኣካል ዝተሰአነሉ ኣዝዩ ኣረሜናዊ ግፍዕታት ዝተቆጥዑ ወገናት ድማ ደቂ ኣንስትዮ ኣሕዋትና ደቅናን ክጭወያ ክብደላ ክቕትላ ከለዋ ንምንታይ እዩ ብሚልዮን ዝቁፀር በጀት ተመዲቡለን ብሽም ማሕበር ደቂ ኣንስትዮ ቢሮ ጉዳይ ደቂ ኣንስትዮ ዝፅዋዕ ትካል ስለምንታይ ተቃውሞ ክትትል መግለፂ ክህብ ዘይኽእል ዝብል ሕቶ ኣልዒሎም ኣለው። ልዑል ዓቕምን ምያው ክእለትን ዝውንኑ ንከበድቲ ግበናት ብዝረቐቐ ሜላ ናይ ምርመራ ክእለት ዘለዎም ኣባላት ፖሊስ ትግራይ ናበይ ከይዶም ኣሃዱታ ሰራዊት ትግራይ ኣብ በረኻ ዘለዉ ዝተወሰኑ ሓይልታት ንምንታይ እዩ ናብ ከተማታት ትግራይ ኣትዮም ተወሳኺ ሓልዋ ክገብሩ ዘይግበር ዝብል ሕቶ እውን ኣቕረበ እዮም። ካልኦት ርእቶ ሃብቲ ድማ ትግራይ እትኸዶ ዘላ መገዲ መገዲ ስኦል እዩ ዝመስል፣ ትግራይ ድሕሪ ህልቂት ኩናት ዘላቶ ድኹም ጎኒ ስእነት ፀጥታ ሓደ እዩ። ስእነት ፀጥታ ትግራይ ካብ ሕሉፍ 3 ዓመታት እንትረአ ብጣዕሚ ዝደኸመ እዩ። ኣብዚ እዋን ትግራይ ህዝባ ካብ ዝወዓሎ ዝጭወ ኣብ ዝሓደሮ ዝቕተለሉ ኣብ ዘምሽዮ ዝዝረፈሉ ዝውቃዓሉን ዓድያ ኮይና ዘላ ብተወሳኺ ሃብቲ ህዝቢ ብውልቀ ትካላትን ብሰመዚ መንግስትን ዝውረረሉ መሰረተ ልምዓት ትካላትና ዝስረቀሉ ንበያተ ቤተ ክርስትያን ከይተረፈ ዝዝመተሉ ኮታስ ሙሉእ ንብረት ህዝቢ ብሰረቕትን ብዘመትን ኣካላት ዝውነነሉ ግዜ እያ ዘላ። ብሓፈሻ ትግራይ ሲኦል እያ ዘላ ትመስል ዝብል መረረ ተቕሪቦም ኣለው። ፍትሕን ተሓታትነትን ካልእ ፀገም ትግራይ ምዃኑ ዝገልፁ ካልኦት ወገናት ድማ ኣብ ትግራይ እዞም ኣብ ላዕሊ ተዘርዚሮም ዘለውን ካልኦት ፀገማትን ዝተሸከመት ትግራይ ንፍትሕን ተሓታትነት ንምስፋን ኢሎም ዝተቐመጡ ትካላት ንምሰልዮም ቢሮኦም ከፊቶም ዝርከቡ ተበልና ምግናን ኣይኮነን። ዓድና ጠፍአ፣ ህዝብና ረገፈ፣ ስቕ ኢሎም ዝዕዘቡ ሕጋዊ ኣካላት ይበዝሑ ኣለው። ኣብ ትግራይ ዝተፈፀመ ገበናት ማዕለያ ይብሎምን። ብዛዕባ ወገናትና ብሸፋቱ ዓዲ ዝጭወዩ ዘለው፣ ብዛዕባ ንብረት ህዝቢ ብደቂ ዓዲ ዝጓሓል ዘሎ፣ ብዛዕባ ንፁሃት ኣሕዋትና ብደቂ ዓደን ዝቕተላ ዘለዋ፣ ክሳብ ሕዚ ግን ስጉምቲ ዝተወስደሉ ኣካል እዚ ዝበሃል ኣይኮነን። ስለዚ ትግራይ ብደቃ ፍትሒ ተዘይረኺባ ብመንዳኣያ ፍትሒ ክትረክብ በብዘለናዮ ኮይና ንሕሰብ ፍትሒ ክህሉ ድማ ንሕተት ዝብል ለዋ ኣቕሪቦም እዮም። ብሓፈሻ ድማ ንዘውዱ ነታ ንእስቲ ቀትሪ መዓልቲ ታርጋ ብዘይብላ ተሽከርካሪት ኣብ ከተማ መቐለ ተጎቲታ ዝተቐትለት ጉዳያ ኣበይ ከም ዝበፅሐ ንህዝቢ ዕላዊ ዘይምዃኑ ንብዙሓት ዘሕዝን ዘሎ ጉዳይ ኮይኑ ተጋዳላይ ዶክተር ሰሎሞን ገብረ ቀታሊኡ ተሸፋፊኑ ዝተረፈ ምዃኑ፣ ሓንቲ ተጋዳሊት ብብፃያ ተቐቲላ ዝተባሃለት ካብ ጥርጠረ ሓሊፉ ዝተገብረ ምፅራይ ዘይምህላው ኣብ ቀረባ እዋን ኣብ ከተማ ዓዱ ጉዶም ዝቐፀለ መቕተልቲ እውን ሓዊሱ ብዙሓት ተሸፋፊኖም ዝሓልፉ ገበናት ንምንታይ እዩ ከምኡ ኮይኖም መን ከተሓታተ ዝብል ሕቶ ምላስ ስኢኑ ኣሎ። ተሓኒቆም ማለት ሃንጊ ተገይሮም ተቐቲሎም ተደርቢቦም ዝርከቡ ብኻራ ዝተወግኡ ገዝኦም ይቕፀሮም። ዝቕፅል ዘሎ ናይ መሰረተ ልምዓት ዕንወት እውን ከምኡ። እንታይ ኢና ንኸውን ዘለና ናበይ ኢና ነብል ዘለና ዝብል ሕቶ ዘልዕሉ ወገናት ድማ እዚ ኩሉ ገበን ዝፍፀመላ ዘሎ ትግራይ ቅድሚ 4 ወይ 5 ዓመት ህዝቢ ብሰልፊ እናወፀ ናብ መንግስቲ ኢትዮጵያ ዘቕንዑ መሰል ብሄር ብሄረሰባት ይከበር፣ ልዕልነት ሕጊ ይከበር፣ ብዘይፍርድ ምእሳት ጠጠው ይበል፣ ሕገ መንግስቲ ይከበር፣ ፍትሒ ንሜጀር ጀነራል ክንፈ ዳኘው፣ ፍትሒ ንጀነራል ሰዓረ መኮንን፣ ፍትሒ ንኢንጂነር ስመኞ በቀለ፣ ፍትሒ ንሃጫሉ ሁንዴሳ ወዘተ እናበለ ብሰልፊ ዝጭርሕ ዝነበረ ህዝቢ ሎሚ እንታይ ዋሓጦ? ሕዚ ደኣ ናይ በዕሉ ወገናት ዝኾኑ ተጋደልቲ መናእሰይን ደቂ ኣንስትዮን ብከምዚ ሃለዋቶም ክጠፍእ ከሎ ኣብ ኣደባባይ ወፂኡ ፍትሒ ዘይሓተሉ ምክንያት እንታይ እዩ ዝብል ሕቶን ተግሳፅን ብምቕራብ እዙይ ኩሉ ገበናት ንዝኾነ ሰብ ብዘይምሕር ብምዃኑ ኩሉ ሰብ ሆይሉ ክቃለሰሉን ፍትሒ ክሓትት ከም ዝግብኦን እዮም ዝሓቱ ዘለዉ። ንስድራ ንዛ ንእስቲ ለግለግ ድሕሪ 92 መዓልታት ተቐቲላ ተረኺባ ዘላ ህፃን ማህሌት ትኽላይ ፅንዓት ይሃብኩም ክንብል ፍትሒ ድማ ክህሉ ብስም ትግራይ ብሮድካስት ሰርቪስ ንሓትት። ካብዚ ዘሕዝን ዜና እንትንወፅእ ተለና ኣብ ዞባ ምብራቅ ትግራይ ኣብ 9 ወረዳታት ኣባስታተ 4,000 ሄክታር መሬት ባልዕ ሓሰኻ በለስ ኩችኔ ከም ዝተረኣየ መምርሒ ሕርሻት ዞባ ኣፍሊጡ ኣሎ። ኣብ መምርሒ ሕርሻ ዞባ ምብራቅ በዓል ሙያ ምክልኻልን ምቁፃርን ባልዕ ሓሰኻ ኣይተበረ ብርሃኑ ንድምፂ ወያነ ትግራይ ከም ዝሓበሮ ባልዕ ሓሰኻ ኩችኔል ከም ዞባ ኣብ ወረዳታት ኢሮብን ጉሎ ምኸዳን ኣብ ካልኦት 9 ገጠራት ወረዳታትን ከም ዝተረኣየ ኣረዲኡ ኣሎ። መሰረዚ እቲ ባልዕ ሓሰኻ ወረዳታት ፅራእ፣ ወንበርታ፣ ክልተ ውላዕሎ፣ ኣፅቢ፣ ገራዓልታ፣ ሓውዝን፣ ፃዕዳ ኣምባ፣ ስውሓ፣ ሳዕስዒ፣ ጋንታ ኣፈሽምን ብዘትን ኣብ ዝርከባ 80 ጣብያታት ኣበስታት 4,000 ሄክታር መሬት ተራእዩ ከም ዘለዎ ገሊጹ ኣሎ። ኣብ ዞባ ምብራቅ በለስ ንቀረብ እንስሳትን ሰብን ካብ ዝህቦ ረብሓ ብተወሳኺ ልሙዕነት ሓመዳ ብምብራኽን ምጉሕጓሕ መሬት ኣብ ምክልኻልን ዝለዓለ ረብሓ ከም ዘለዎ ዝሓበረ ኣይተበርሀ ከም ሳዕቤኑ እቲ ባልዕ ሓሰኻ ብስፍሓት ኣብ ዞባ ምጉናፉ ኣብ ሓረስቶት ዓብዪ ሸቕሎት ፈጢሩ ከም ዘሎ
ዘሎ ተዛሪብሎ ከምዞ ባት ዘጋጠመ ባልዕ ንኸይሰፍዕ ንምክልኻል ውቀጻልነ ዘሎ ስራሕ ንምስላጥ መደብ ከምዘሎ ድማ ሓቢሩሎ ፍላይ ድማ ኣብ ገለ ጣብያታት ወረዳታት ጋንታ ኣፈሹም ጨውን ፈሳስ ሳሙናን ሓዊስካ ናብቲ ባልዕ ሓሰኻ ምንጻቅ ዝሐሸ ምዃኑ ለውጥ እውን የምፅእ ከም ዘሎ ዝገለፀ እቲ ሓላፊ ኩለን እቲ ባልዕ ሓሰኻ ዝተረኣየለን ወረዳታት ነዚ ተግባራዊ ክገብራ እውን እናተሰርሐ ከም ዝኾነ ኣመልኪቱሎም ህዝቢ በብከባቢኡ ዘሎ በለስ ኣብ ሓደጋ ከይህሉ ክፍትሽ ከም ዝግብእ እውን ለበዋ እናቐረበ እዩ ኣብ መወዳእታ ሓሙሽተ ዓለምለኸ ትካላት ተሓለቕ ሰብኣዊ መሰላት ኣብ ኢትዮጵያ ሰመዚ ኢትዮጵያ ዝፍጽሞም ዘለዉ ግህሰት ሰብኣዊ መሰላት ቅሉዕ መስርሕ ስለያን ብኣጉ እንደው ከብሉ ሓቲቶም ዓለምለኸ ትካል ተሓለቕ ሰብኣዊ መሰላት ኣምነስቲ ኢንተርናሽናል ኣብ ዘርግሖ መግለፂ ሓሙሽተ ዓለምለኻያን ተሓለቕ ሰብኣዊ መሰላት ከም ዝገለፅዎ ሰመዚ መንግስቲ ኢትዮጵያ ኣብ ልዕሊ ሲቪላዊ ማሕበራትን ናፃ ውሽጣዊ ትካላትን ተሓለቕ ሰብኣዊ መሰላት ዝወስድዎ ዘለዉ ኣካላውን ዲጂታላውን መስርሕ ስለያ ፀርፍን ምፍራሕን ሓዊሱ ንዝስጉምዎ ዘለዉ ፋለላዊ ግህሰ ሰብኣዊ መሰላት ብቕልጡፍ ደው ከብልዎ ፀዊዖም ኣለዉ ኣብ ኢትዮጵያ በብእዋኑ ንዝፍፀሙ ቅኑዕ ግህሰ ሰብኣዊ መሰላት ንኸይፍለጥን ንኸይቃላዕን ሰመዝቲ ሃገር ኣብ ዝዘፈር ዓውድን ዝነጥፉ ትካላት ይኹን ኣካላት ይሃድኑን ይቐትሉን ኣለዉ ዝበለት ፀብጻብ በዝፋሉል መስርሕ ዝኽወልን ዝሕባእን ግህሰ ሰብኣዊ መሰላት ስለ ዘየለ ካብዚ ዘይእርኑ ተግባር ክእደቡ ከም ዝግባእ እውን ሓቲትሎም ኩብራ ተኸታተልቲ ትግራይ ብሮድካስት ሰርቪስ ንሰዓትናለዉ ሓደሽትን ኣገደስን ሓበሬታታት እዚኦም ይመስሉ ላይክ ሸር ሰብስክራይብን ኮመንትን ጌርኩም ስለ ትከታተሉና ኣዝና ነመስግን